ከመይ ጸኒሕኩም ዝኸበርኩም ሰማዕትና? ምሉእ ትሕዝቶ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። ብቐንዲ ነጥብታቱ ክፍልም። ምምሕዳር ዞባ ዓንሰባ ተሳትፎኡ ኣብ ፈስቲቫል 2019 ገምጊሙ። ኣብ እንዳ ገርግስ ንፈተነ ዝተዘርአ መሸላ ጽቡቕ ውጽኢት ተረኺብዎ። ኣብ መንጎ ናይጀርያን ሪፓብሊክ ደቡብ ኣፍሪቃን ዲፕሎማስያዊ ዘይምቅዳው ከይክሰት ተሰጊኡ። ዝርዝራት ዜና። ምምሕዳር ዞባ ዓንሰባ ተሳትፎኡ ኣብ ፈስቲቫል 2019 ንምግምጋም ብቕድሚ ትማሊ 4 መስከረም ኣብ ዝገበሮ ርክብ፣ ሃገራዊ ባህሊ ንምዕንባብን ቅርስታት ንምብርባርን ኣበርቲዑ ክሰርሕ ተበጊሱ ከም ዘሎ ገሊጹ። ኣብቲ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኮሚተታት ባህሊ፣ ድኮና ኣባይቲ፣ ኤግዚቢሽን፣ ኣፋዊ ያታን ካልኦት ደገፍቲ ኮሚተታትን ዝተረኽብዎ ርክብ፣ ኩለን ኮሚተታት ኣብቲ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣብ ዝቐረበ ምርኢት ብዛዕባ ዝነበረን ብልጫታትን ድኽመታትን ጸብጻባት ኣቕሪበን። ሕጽረት ግዜ ኣብ ምድላውን ምድንጓይን ባጀትን ብድሆ ናይ ኩለን ኮሚተታት ምንባሩ ኣብ ዝቐረበ ጸብጻባት ክበርህ እንከሎ፣ ዝጭበጥን ረቂቕን ክብርታት ሕብረተሰብ ናብ ወለዶታት ክሰጋገርን ክሰርጽን ቀጻሊ ጻዕርን መጽናዕትታትን ክካየደሉ ኮሚተታት ኣዘኻኺረን። ዋና ዳይሬክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ ዘስምዖ ቃል፣ ዞባ ዓንሰባ ኣብ ናይ ሎሚ ዓመት ፌስቲቫል ዘቕረቦ ትሕዝቶ ካብቲ ናይ 2018 ዝያዳ ጻዕሪ ዝፈሰሶን ብርቂ ርኽበታት ዘጠቓለለን ምንባሩ ብምግላጽ፣ ኣብ መጻኢ ዝያዳ ግዜ ብምሃብ ብዝለዓለ ክስርሓሉ ምዃኑ ሓቢሩ። ተሳተፍቲ ብግደኦም ዝቐርብ ትሕዝቶ ዝያዳ ንኽህብትምን ተወዳዳርነቱ ክብ ንኽብልን ንኡስ ዞባታት ኣቐዲመን ዕቑር ዓቕምታተን ከለልያ፣ ኣብ ቀጽሪ ኤክስፖ ዝርከብ ብውክልና ዝተሰርሐ ኣባይቲ ብሄራትና ኣቐዲሙ ክፍተሽን ዘድሊ ጽገናታት ክግበረሉን ዝቐርቡ ርኽበታት ንዕላማ እቲ ፌስቲቫልን ጸጋታት ዞባን ዘንጸባርቑ ክኾኑ፣ ካብ ህዝቢ ዝተኣከበ ቅርስታትን ንብረትን ኣብ ግዜኡ ናብ ዋናታቱ ክምለስ፣ ንያታዊ ባህልን ኣፋዊ ያታን ዝወሃብ ናይ ምድላዋት ግዜ ክነውሕ፣ ባጀትን መሳለጥያን ድማ ከሎ ገና ክቐርብ ዝብሉን ካልእን ርእይቶን ለበዋታትን ኣቕሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ መዕጸዊ ቃል፣ ሃገራዊ ፌስቲቫል ብናይ ሓደ ዓመት ውጽኢት ስራሕ ስለ ዘይግምገም፣ ኣብ መጻኢ ዕሙቕ ዝበለ ዘተ ክግበረሉ ምምሕዳር ዞባ ብዕቱብ ሒዝዎ ከም ዘሎ ኣረጋጊጹ። ኣብ እንዳ ገርግስ ንኡስ ዞባ ዓዲ ዃላ ንፈተነ ዝተዘርአ ብሰዓረ ዝጽዋዕ ዓይነት መሸላ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ሕርሻ ንኡስ ዞባ ዓዲ ዃላ ክኢላ ልምዓት ብቑል መንእሰይ ኪዳነ ለኣከ ኣብ ዝሃቦ ሓበሬታ፣ እቲ ምሩጽ ዘርኢ መሸላ ኣቐዲሙ ብዝተገብረ ፈተነ ኣብ ምዕራባዊ ቆላ ብዝሒ ማይን ደርቅን ተጻዊሩ ጽቡቕ ውጽኢት ከምጽእ ከም ዝኽእል ተኣሚኑሉ ንሓረስቶት ናይቲ ከባቢ ከም እተዓደለ ጠቒሱ፣ ዛጊት ኣብቲ ከባቢ ብዘሎ ጽቡቕ ዝርግሐ ዘለዎ ዝናብ ጉንቦ ኣብ ምፍላይ ከም ዝርከብ ገሊጹ። እዚ ዓይነት መሸላ እዚ ን387 ሓረስቶት እንዳ ገርግስ ከፍርይዎ ከም እተዓደለ ብምሕባር ድማ፣ ካብ ሓረስቶት፣ ይቕሬታ፣ ካብ ማሕረስ ክሳብ ዝበጺሕዎ ዘሎ ደረጃ ግቡእ ክትትል ስለ ዝገበሩሉ፣ ምእኩት ምህርቲ ክሕፈሶ ትጽቢት ከም ዘለዎም ኣብሪሁ። ሎብዘበን ኣብ ንኡስ ዞባ ዓዲ ዃላ ብሓፈሻ፣ ኣብ እንዳ ገርግስን ከባቢኣን ድማ ብፍላይ ዝሃርም ዘሎ ጽቡቕ ዝርግሐ ዘለዎ ዝናብ፣ በብወቕቶም ዝተዘርኡ ኣእካልን ጥረታትን ኣብ ደረጃ ምውላድን ምሽዋትን በጺሖም ምህላዎም ዝረኸብናዮ ሓበሬታ የረድእ። ተምሃሮ ንኡስ ዞባ ባጽዕ ኣብ ሃገራዊ መርመራ ሻምናይ ክፍልን መልቀቒ ፈተና ካልኣይ ደረጃን ዘተባብዕ ውጽኢት ከም ዘመዝገቡ ገስጋስ ትምህርቲ ኣብቲ ንኡስ ዞባ ንምግምጋም ትማሊ ኣብ ዝተኻየደ ኣኼባ ተሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018/19 ተሳትፎ ተምሃሮ ኣብ መባእታ፣ ማእከላይን ካልኣይን ደረጃታት ምስ ናይ ቅድሚኡ ዝነበረ ዓመት ብምንጽጻር መጠናዊ ዕቤት ከም ዘመዝገበ፣ እዚ ግን ከዛኒ ከም ዘይግባእ ገሊጹ። ውጽኢት ሃገራዊ መርመራታት ሻምናይ ክፍልን 12 ክፍልን እውን ብመንጽር ናይ ዝሓለፈ ዓመት ዘዕግብ ምዃኑ፣ ኣብቲ ዝድለ ደረጃ ንምብጻሕ ግን ዕቱብ ጻዕሪ ከም ዘድሊ፣ ስለዚ ድማ ስሉሳዊ ርክብ መምህራን፣ ወለድን ተምሃሮን ክዓዝዝ ከም ዝግባእ ኣስሚሩሉ። ኣኼበኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተን ክትዕን፣ ብቕዓት ተምሃሮ ኣብ ትምህርቲ ንምሕያል ዝካየድ ጻዕሪ ውህደትን ቀጻልነትን ክህልዎ፣ ንመምህራን ዝወሃብ ስልጠና በብደረጅኡ ክሕይል፣ ተሳትፎ ወለዲ ኣብ መዳይ ትምህርቲ ንምዕባይ ንምዕባይ ጽዑቕ ጎስጓስ ክካየድ፣ መደብ ትምህርቲ ንዓበይቲ ብስሩዕ ዝካየደሉ ባይታ ክፍጠር ዝብሉን ካልኦትን ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ብወገኑ፣ ተመዝጊቡ ዘሎ ውጽኢት ኣተባባዒ እኳ እንተኾነ፣ ከዛኒ ስለ ዘይግባእ ናብቲ ዝድለ ሸቶ ንምብጻሕ ብኹሎም ኣካላት ክድፈኣሉ ተማሕጺኑ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ድማ፣ ንዕቤት ገስጋስ ትምህርቲ ኣብ ዝሰላሰል ዘሎ ውሁድ ጻዕሪ፣ ምምሕዳር ከተማ ከም ወትሩ ምድግጋፉ ክቕጽል ምዃኑ ኣረጋጊጹ። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ 17 ኣብያተ ትምህርቲ፣ ከምኡውን ክልተ ናይ ምሸታዊ፣ ሽዱሽተ ድማ ነቑጣታት ትምህርቲ ንዓበይቲ ኣለዋ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ዝተፈላለያ ከተማታት ናይጀርያ ኣብ ልዕሊ ዝርከብ ትካላት ንግዲ ዜጋታት ሪፓብሊክ፣ ይቕሬታ፣ ዜጋታት ሪፓብሊክ ደቡብ ኣፍሪቃ ናይ ዝምታን ምቅጻልን ስጉምቲ ከም እተወስደ ማዕከናት ዜና ኣቃሊሐን። እቲ ስጉምቲ መልሰ ግብሪ ናይቲ ኣብ ከተማታት ጆሃንስበርግን ፕሪቶርያን ኣብ ልዕሊ ዝርከብ ትካላት ንግዲ ናይጀርያውያን ዝርከብዎም ስደተኛታት ዝተፈጸመ ተመሳሳሊ ተግባር ምዃኑ ናይ ቀረባ ተዓዘብቲ ሓቢሮም። በቲ ኣብ ሪፓብሊክ ደቡብ ኣፍሪቃ ዝተፈጸመ ጽልኣት ስደተኛታት ዘበገሶ ዝምታን ዕንወትን ዝተቖጥዑ ብርክት ዝበሉ ናይጀርያውያን፣ ብፍላይ ኣብ ከተማታት ሌጎስን ኣቡጃን ንዝርከብ ሓያሎ ትካላት እታ ሃገር ከም ዝወረሩ እዩ ዝግለጽ ዘሎ። ነቲ ፍጻመ ዝኾነነት ሪፓብሊክ ደቡብ ኣፍሪቃ ኣብ ናይጀርያ ንዝርከብ ኤምባሲኣ ናይ ምዕጻው ስጉምቲ ብምውሳድ፣ ሰራሕተኛታት ናይቲ ኤምባሲ ከም ዝሰሓበቶም ተገሊጹ። እታ ሃገር ነቲ ኤምባሲ ኣድላዪ ኣብ ዝበለቶ እዋን ክትከፍቶ ምዃና እያ ሓቢራ ዘላ። ኣብ ክልቲኤን ሃገራት ንዝተፈጸመ ተመሳሳሊ ናዕቢ ዝኾነነ መንግስቲ ናይጀርያ ብወገኑ፣ ንኣምባሳደር ሪፓብሊክ ደቡብ ኣፍሪቃ ኣብ ሃገሩ ንምምኽኻር ከም ዝጸውዖ ተፈሊጡ። እዚ ከምዚ ኢሉ እንከሎ፣ ናይጀርያ ብሰንኪ እቲ ተፈጢሩ ዘሎ ኩነታት፣ ካብ 4 ክሳብ 6 መስከረም ኣብ ደቡብ ኣፍሪቃዊት ከተማ ኬፕ ታውን ንዝካየድ ዘሎ ዓለማዊ ዋዕላ ቁጠባ ከም እተሓሰመቶ ጸብጻባት የረድኡ። በዚ ድማ እቲ ጉዳይ ንዲፕሎማስያዊ ዝምድና ክልቲኤን ሃገራት ብኣሉታ ጸልይዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩዋንዳ እውን ምኽንያቱ ከይጠቐሰት ካብቲ ቁጠባዊ ዋዕላ ከም ዝሰሓበት ይግለጽ ኣሎ። ሓያሎ ሃገራት ኣፍሪቃ ነቲ ኣብ ሪፐብሊክ ደቡብ ኣፍሪቃ ኣብ ልዕሊ ዝርከብ ትካላት ንግዲ ስደተኛታት ዕላማ ዝገበረ መጥቃዕቲ ዘለወን ተቓውሞ ይገልጻ ምህላወን ጸብጻባት ይገልጹ። ኣብ ሪፐብሊክ ደቡብ ኣፍሪቃ ጽልኣት ወጻእተኛታት ብዘመንቀሊኡ ናዕቢ ሰብኣውን ንዋታውን ክሳራታት ክወርድ እዚ ናይ ፈለማ ከም ዘይኮነ ይሕበር። ሩስያ ልኡላውነታ ንምውሓስ ናይ ማእከላይ ርሕቀት ሚሳይል ከተፍሪ ከም እትጅምር ፕረዚደንት ቭላድሚር ፑቲን ትማሊ ኣፍሊጡ። ንምፍራይ እቲ ሚሳይል ዝገትእ ኣብ መንጎ ኣሜሪካን ሃገሩን ዝተኸተመ ስምምዕ ድሕሪ ምፍራሱ፣ ኣሜሪካ ከተማዕብሎ ጀሚራ ከም ዘላ ዝወቐሰ ፕረዚደንት ፑቲን፣ ሩስያ ተመሳሳሊ መልሰ ግብሪ ከም እትወስድ ኣነጺሩ። ይኹን እምበር፣ ኣሜሪካ ነቲ ሚሳይል ክሳብ ዘይተኸለቶ፣ ሩስያ ከም ዘይትተኽሎ ኣረዲኡ። ኣሜሪካ ኣብ ኤሽያ ረብሓታታን ጸጥታ መሻርኽታን ንምውሓስ ናይ ማእከላይ ርሕቀት ሚሳይል ክትተክል መደብ ከም ዘለዋ ድሕሪ ምግላጻ፣ ካብ ሩስያ ተሪር ተቓውሞ ይመጻ ከም ዘሎ ይፍለጥ። ኣሜሪካን ሩስያን ንምምዕባልቲ ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ዝገትእ ኣብ 1987 ንዝኣተውኦ ስምምዕ ዝሓለፈ ቀረባ ግዜ ከም ዘፍረስኦ ጸብጻባት የረድኡ። ምፍራስ እቲ ወተሃደራዊ ውዕል ንክልቲኤን ሃገራት ኣብ ውድድር ምምዕባል ኣጽዋር ክሸመን፣ ከም ሳዕቤኑ ድማ ኣህጉራዊ ጸጥታዊ ስግኣት ክኽሰት ከም ዝኽእል ወተሃደራውያን ተንተንቲ ስግኣቶም ይገልጹ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።